ጥዕና ይሃበልና ዝኸበርኩም ተመልከትና፣ ከመይ ትቕንዩ? እዚ ትግራይ ሚድያ ሃውስ እዩ። ኣብ ናይ ሎማዓንቲ ዛዕባና ዝተፈላለዩ ናይ ትግራይ ፖለቲካዊ ማሕበራዊ ጉዳያት እንዳልዐልና፣ ምስኡ እውን በቲ ዝካየድ ዘሎ ህዝባዊ ቃልሲ ሓደ ሓደ ጉዳያት እንዳልዐልና ምስ ላዕለዋይ ኣመራርሓ ወይ እውን ኣቦ ወንበር ውድብ ሳልሳይ ወያነ ትግራይ ሓያሉ ጎደፋይ ፃንሒት ክንገብር ኢና። ክትከታተሉ ብኽብሪ ኢና ንዕድም። መድህን ገብረስላሴ ሓቢረኩም ክፀንሕ እየ። ጋሻይ ተጋዳላይ ሓያሉ ጎደፋይ፣ እንኳዕ ደሓን መፃኻ፣ እንኳዕ ኣራኸበና ክብል እፈቱ። የቐንየለይ መድህን፣ እንኳዕ ደሓን መፃኻ ንስኺ እውን፣ እንኳዕ ተራኸብና። ታንክ ዩ። ከመይ ኣለኻ? ከመይ ረኺብካዮ በረኻ ፀኒሕካ መፂኻ? እወ፣ ያው እቲ ቃልሲ ከምቱ ንስኺ እውን ኣባል እቲ ቃልሲ ስለ ዝነበርኪ ብጣዕሚ ከቢድ እዩ ነይሩ ከም ተጋሩ። ዳርጋ ኣብ 150 ዓመት እቲ ዝኸበደ ውግእ ኦር ኹናት እዩ ልዕሊ ተጋሩ ተኸፊቱ። ኣብዚ ኹናት እቲ ዋና ፍሬም ዝተገበረ፣ እቲ ዋና ናይቲ ኹናት ምንጪ ተጋሩ ምጥፋእን ዘይምጥፋእን እዩ። ያው ክነጥፍአኩም ኢና ዝብሉ እዮም እቶም ኹናት ዝኣወጁልና። ኣይንጠፍእን ዝብል ከዓ እቲ ህዝቢ ትግራይ ተቓሊሱ ማለት እዩ። ኣብዚ ከይዲ ዝተፈፀሙ በደላት ማእለያ የብሎምን። ኣብ ዝኾነ ዓለም ከም ዝኣመሰለ ገበን ተፈፂሙ ኣይፈልጥን። ምናልባት ኣብ ሩዋንዳ ጀኖሳይድ ነይሩ፣ ኣብ ኣርመን እውን ከምኡ ጀኖሳይድ ነይሩ፣ ኣብ ቀረባ ከዓ በርማ ናይ ኤትኒክ ክሊንዚንግ ነይሩ፣ ናይ ብሄር ምፅናት ማለት እዩ። እዚኦም ግን ብረቋሕ ደረጃ ወይ ኤትኒክ ክሊንዚንግ ዝካየድ ወይ ጀኖሳይድ እዩ ዝካየድ። ኣብ ትግራይ ፍሉይ ዝገብሮ እንታይ እዩ? ሓሙሽቲኦም ናይ ኩናት ገበናት ዝበሃሉ እዮም ተኻይዶም። ብጣዕሚ ዝገርመኪ፣ ጀኖሳይድ ተኻይዱ፣ ምንም ሕቶ የብሉን። ዓለም ብምሉእ ዳርጋ ይረዳድኣሉ እዩ። ዘርኢ ምፅናት፣ ኤትኒክ ክሊንዚንግ፣ ካብ ሓደ ከባቢ ሓደ ዘርኢ ክጠፍእ ወይ ሓደ ሓደ ተንተንቲ ፖለቲካል ጀኖሳይድ ይብልዎ። ሓደ ከባቢ ዘሎ ማሕበረሰብ ንፖለቲካ ይጥዕምን ኢልካ ተልዕሎ ማለት እዩ። ከምኡ ዓይነት ነገር ተፈጢሩ። ያው ሬፕ፣ ደቂ ኣንስትዮና ምዕማፅ እውን ሓደ እዩ። ጥሜት ከም ሓደ መሳርሒ ኩናት ገይሮም ይጥቀምሉ ኣለዉ። እቲ ናይ ኩናት ገበን ዝበሃል፣ ዋር ክራይም ዝበሃል እውን ተፈፂሙ። ስለዚ ብመልክዑ ክትርእዮ እንተለኺ እዞም ፀላእትና ዋላ ሓደ ሰብ ኣብ ትግራይ ከይተርፍ እዮም ብፕላን ደረጃ መፂኦም ክበሃል ይከኣል እዩ። እዚ ንምግባር ዝፈፀምዎ በደል ኣዕርዩ ዘሕምም እዩ። ከም ተጋሩ ብጣዕሚ እዩ ዘሕምም። እዚ ሓሊፍካ እንደገና እቲ ትግራዋይ ዝሃቦ መልሲ ከዓ ብጣዕሚ ኣዕሪኻ ትሕጎስ። ዳርጋ ሙሉእ ህዝቢ ትግራይ ኣብቲ ቃልሲ ተሰሊፉ ምባል ይከኣል። ኣብዚ ኩናት እዚስ እገለ ተጋዳላይ እገለ ተጋዳላይ ክትብልዮ ከቢድ እዩ። ዳርጋ ሙሉእ ህዝቢ ትግራይ ከምዚ ዓይነት ሓድነት ተራእዩ ኣይፈልጥን። ንምግላፁ ብጣዕሚ ከቢድ እዩ። ምክንያቱ ኣብ ከተማ ዘሎ፣ ገጠር ዘሎ፣ ኣብ ዲያስፖራ ዘሎ ኩሉ ሰብ እዩ ተቓሊሱ። ማንነት ኣይጠፍእን፣ ትግራዋይነት ኣይጠፍእን ኢሉ እዩ ተቓሊሱ። ኣብዚ ኣነ ዝረእኽዎ እቲ ዝዓብይ ነገር፣ ተጋሩ እንተሓቢርና ብዙሕ ነገር ክንሰርሕ ንኽእል እዩ። እቲ ሕብረትና፣ ሕብረት ክበሃል እንተሎ ኩሉ ሰብ በብሞያኡ፣ ንኣብነት ሚሊታሪ ዝኽእል ሰብ ኣብ ሚሊታሪ፣ ኣብ ፖለቲካ ዝኽእል ሰብ ኣብ ፖለቲካ፣ ኣብ ሎጂስቲክስ ዝኽእል ተመሳሳሊ ኣብ ሎጂስቲክስ፣ መሞያኡ ተዋሂቡ። ብካሊእ ኣበሃህላ ዴሞክራሲያውያን ኮይንና ሓይልና ምእካብ ጀሚርና። በዚ ምኽንያት ከዓ ተዓዊትና ኢለ እየ ዝኣምን። ያው እቲ ገበናት ብጣዕሚ የሕምመኪ። እዞም ፀላእትና ድሑራት እዮም፣ ዕድል ክወሃቦም ኣይነበረን። እቲ ህዝቢ ዝሃቦ ግብረ መልሲ ከዓ ብጣዕሚ ትሕጎስ እዩ። ስለዚ ከም ሓደ ኣካል ተቓልሲ ተሓጎስኩሉ፣ ህዝብና ዝተቓለሰሉ፣ መንእሰይና ዝተቓለሰሉ፣ ብዋናነት ከዓ ነቲ ቃልሲ ድሒኖም ኢለ ዝኣምን እቶም ነባራት፣ ኩሎም ነባራት ፖለቲካዊ ይኹን ወታደራዊ ዝነበሩ ሰባት ኣዕርዮም ተቓሊሶም፣ ልምዲ ነቲ ሓድሽ ወለዶ ሂቦሞ። ብፍላይ ኣነ ብወታደራዊ መዳይ ዝረእኽዎ ብጣዕሚ ዘሐጉስ፣ እቲ ሓድሽ ጀነሬሽን ብቕልጡፍ እዩ ተማሂሩ። ቶሎ እዮም ተዋሂዶም። እቲ ነባር ወታደራዊ ኣመራርሓን እቲ ሓድሽ ጀነሬሽን ወዲያው ተዋሂዱ። ንኣብነት ኣብቲ ናይ ኢትዮጵያ መከላኸሊ ሓለቓ ሚእቲ ክትኾን ብዙሕ ዓመታት እዩ ዝወስድ መስለኒ። ሓለቓ ሚእቲ ዝበፅሑ ቆልዑ ኣለዉ። ብጣዕሚ ጎበዛት፣ ፈጣናት፣ ኣዕርዮም እቲ ሚሊታሪ ስኪል እውን ተዋሂድዎም ዘለዉ ቆልዑ፣ እቲ ኩናት እውን ዝመርሑ ዘለዉ እና ብጣዕሚ ኢኺ ትሕጎሲ። ብጣዕሚ እቲ ህዝቢ የሐጉሰኪ፣ እቲ ተጋዳላይ ብምሉእ የሐጉሰኪ እና ብጣዕሚ ሕጉስ እየ። ትግራይ ከዓ ብጣዕሚ ሓያል ኮንሴፕት ምዃኑ እየ ርእየ። ማለት ኣብ ገዛ ማይ ኣቐቢሉ ዘይፈልጥ ቆልዓ ትግራይ ግን ከም ድሌታ ትእዝዞ። ብጣዕሚ ሪስፖንሲብል ይኹን፣ መራሕ ጋንታ ይኹን፣ በርሚል ይሽከም፣ ጀነሬተር ተሸኪሙ ትርእዮ ኣብቲ በረኻታት። ብጣዕሚ ዝገርም እዩ፣ ብጣዕሚ ዘሐጉስ ነገር እዩ። እና እዚ ናብ ፖለቲካዊ ዓወት እንተቐይርናዮ፣ እቲ ንተጋሩ መመሊሱ ፀገም ዝፈጥረልና ጉዳይ ብዘላቕነት ክንፈትሖ ንኽእል ኢና ዝብል እምነት እዩ ዘለኒ። ሰናይ፣ ብፍላይ ኣልዒልካዮ ካብ እንታይ እዩ ኣብቲ ሓድሽ ትውልድስ እዛ ዓዲ እዚኣስ መን እዩ ክርከባ ዝብል፣ ገሊኡ ተሓላቓይ ገሊኡ ከዓ ተመልካታይ ዓይነት ነገር ዝነበረ ኩነታት ነይሩ። ስለዚ ኣብቲ ሓድሽ ትውልዲ ብዙሕ ጥርጣረ ዝነበሮ ሰብ ነይሩ። ኢሊት ኣይፈጠርናን ተኸታሊ ኣይፈጠርናን ዝብሉ፣ ኣይተፈጠረን ዝብሉ ኣተሓሳስባታት እውን ነይሮም። ብተግባር ከዓ ዘየንብር ኩነታት እውን ኣገዳዲ ኩነታት እውን ምስ መፀ፣ እቲ ትውልዲ እንታይ ዓይነት ትውልዲ እዩ፣ ትግራዋይነት እንታይ ማለት እዩ ዝብል ብትኽክል ከምቲ ዝገለፅካዮ ዘርኢ። ሕዚ ማሕበረ ቁጠባ ፖለቲካዊ ትግራይ ኣብ ምንታይ ብርኪ ኣሎ? ትግራይ መብዛሕትኡ ከባብታት ሓራ ካብ ዝወፅእ ዳርጋ ናብ 3 ወርሒ ንፅጋዕ ኣለና። ካብ ወርሒ ሰነ ጀሚርና ማለት እዩ፣ ካብ መወዳእታታት ጀሚርና። ከመይ ረኺብካዮ? ኣብቲ ሚሊተሪ እውን ኣለኻ፣ ኣብ ከተማ እውን ኣለኻ፣ እቲ ገጠራት እውን ርኢኻዮ ኢኻ። እቲ መንፈስ ናይቲ ህዝቢ፣ ከምኡ ድማ ናይቲ ፖለቲካዊ ምሕደርኡ፣ ስርዓቱ ከመይ ተዓዚብካዮ? ኣብ ትግራይ ዳርጋ መብዛሕትኡ ከባቢታት ነፃ ምስ ወፀ ዝረኣናዮ ነገር እንታይ እዩ? ሓደ እቲ ህዝቢ ናይ ምቅላስ ተበግሶኡ ኣብቲ መጀመርያ ከባቢ ብጣዕሚ ፅቡቕ ነይሩ፣ ብጣዕሚ ሓሪፍ ነይሩ። ሕዚ እውን ያው ፅቡቕ እዩ፣ ግን ስቲል ዝጎድሉ ነገራት ኣለዉ። ብፍላይ ካብ ኩናት ክትምለስ እንተለኻ ምሕደራ ኣዕሪኻ ክትጥንቀቕ ኣለካ። ብካሊእ ኣባህላ ኣብ ትግራይ ኩናት ዘየለ እምበር ኣብ ካሊእ ከባቢታት ኩናት እኒኦ፣ ኣይረሳዕኽዎን። ግን ድሕሪ ኩናት ኣብ ትግራይ ህዝቢ ትግራይ ነመሓድረሉ መንገዲ ከም ኣብ ንቡር ኩነታት ዘለና ክኾን የብሉን። እቲ ዝሓለፍናዮ መንገዲ ንቡር ኣይኮነን። ንቡር ኩነታት ኣይኮናን ዘለና። ስለዚ ኣነ ዝተፈለየ ነገር የድሊ እዩ ዝብል እምነት ኣለኒ። ብፍላይ ብመዳይ ፖለቲካ። ፖለቲካ ተዘይዓርዩ ከዓ ኢኮኖሚ ክዕረ ኣይኽእልን፣ ፍሉጥ እዩ። ኢኮኖሚ ይዕሪ፣ ማሕበራዊ ጉዳይ ይዕሪ፣ ዲፕሎማሲ ይዕሪ፣ ዓለም ለኻዊ ጉዳይ እውን ክዕሪ ይኽእል እዩ። እቲ ዓለም ለኻዊ ርክብ ዝበሃል ማለት እዩ። ስለዚ ኣነ ከም ሓደ ሰብ እውን ከም ኣመራርሓ ሳልሳይ ወያነ እውን እንታይ እየ ትፅቢት ገይረ፣ ለውጢ ብዙሕ መልክዕ ክህልዎ ይኽእል እዩ። ሕዚ ትግራይ ጀኖሳይድ እዩ ተኻይድዋ። ጀኖሳይድ ተኻይድዋ ማለት ሕጊ የለን ኣብዚ ዓዲ ማለት እዩ። ሕጊ የለን ማለት ሕገ መንግስቲ ብዋናነት ንትግራይ ክሕሉ እዩ ነቲ ፌደራል መንግስቲ ልኡኽ ተሂብዎ። እቲ ፌደራል መንግስቲ ብኣንፃሩ ይትረፍ ባዕሉ ክልላት ኣኻኺቡ፣ ካብ ጎረቤት እውን መንግስቲ ኣምፂኡ፣ ዓለም እውን ናይ ዓለም ሃገራት እውን ኣሳቲፉ እዩ ኣብ ልዕለና ናይ ዘርኢ ምፅናት ኣውጁ። እዚ እንታይ ማለት እዩ? እቲ ሕገ መንግስቲ ፈሪሱ ማለት እዩ። እቶም መሰረታዊ ዓንድታት ናይቲ ሕገ መንግስቲ ፈሪሶም ኣለዉ ማለት እዩ። ሕገ መንግስቲ ኣብ ዝፈረሰሉ ዓዲ ስለ ዝኾነ ንሕና እንታይ ጌርና ከም ህዝቢ? ባዕልና ክንከላኸል ስለ ዘለና ናይ ባዕልና ሓይልታት ምክልኻል ኣጣይሽና። ሓይልታት ምክልኻል ኣጣይሽና ማለት ሕገ መንግስቲ ከም ሪፈረንስ ኣይወሰድናዮን ማለት እዩ። የለን ሕገ መንግስቲ ኢና ንብል ዘለና። ምክንያቱ ናይ ክልል ሕገ መንግስቲ TDF ክነጣይሽ ኣይፈቕደልና። እቲ ናይ ትግራይ ሕገ መንግስቲ ማለት እዩ። ስለዚ እንታይ ኢኻ ኤክስፔክት ትገብሪ? ሓድሽ ነገር እዩ። ሓድሽ ነገር ፖለቲካሊ ማለት እዩ። ኣነ ትፅቢት ዝገበርክዎ እቲ ናይ ትግራይ ኣመራርሓ ክልላዊ መንግስቲ ክኸውን ኢለ ኤክስፔክት ገይረ ኣይፈልጥን። ፍፁም በረኻ እናሃለኹ ይኹን ከተማ ምስ ተመለሱ ክልላዊ መንግስቲ እየ ኢሉ ክምለስ እዩ ናብ ከተማ እምነት ኣይነበረንን። ንምንታይ እዩ እምነት ዘይነበረኒ? ሓደ ከም ዝበልኩ ሕጊ ፈሪሱ እዩ፣ ሕጊ የለን። ካልኣይ ክልላዊ መንግስቲ የዋፀና ድዩ? ሕዚ ዘለናሉ ኩነታት ክልላዊ መንግስቲ ኢና ኔጎሽየት ምግባር ምስ ኣብይ ይኹን ምስ ዓለም ለኸ ትካላት የዋፀና ድዩ? ኣየዋፀና። ንምንታይ እዩ ዘየዋፀና? ክልላዊ መንግስቲ እንድሕር ኮንካ ታንኪ ክትውንን ኣይትኽእልን። ክልላዊ መንግስቲ እንድሕር ኮንካ መድፍዕ ክትውንን ኣይትኽእልን። ስለዚ ክልላዊ መንግስቲ እየ ምስ በለ ኣፍሪካ ሕብረት ኣብ ቀረባ ሰሚዐ ክተኾንኪ በል ዕጥቅኻ ኣራግፍ እዩ ተባሂሉ። ናይ ተጋሩ ድሌት ግን ልዕሉ እዩ፣ ሕዚ ከም ትፈልጢ። ስለዚ እቲ ናይ ትግራይ ፖለቲካ ዝተሓዘሉ መንገዲ ልክዕ እዩ ይመስለኒ። ዝተፈለየ ፖለቲካል ስትራቴጂ የድልየና ኢለ እየ ዝኣምን። ሓደ እቲ ሕገ መንግስቲ ፈሪሱ ኣሎ። ካብኡ ኸዓ እቲ ሕገ መንግስቲ ይጠቕመና ኢለ ኣይኣምንን ባይዘወይ። እቲ ሕገ መንግስቲ ናይ ኢትዮጵያ ኣይጠቅም። ንምንታይ እዩ ዘይጠቅም? ሓደ ፖለቲካዊ ሕቶታትና መሊኡ ይምልሰልና። ሕዚ ዘለዉ ዝምዕብሉ ዘለዉ ፖለቲካዊ ሕቶታት፣ ካብኡ ከዓ ጂኦግራፊ ሕቶታት ኣለዋና። ከም ትፈልጡ እዮም ጂኦግራፊ ሕቶታትና በዚ ሕገ መንግስቲ እዚ ክምለሱ እዮም ማለት ንዓይ ዕሽነት እዩ። ጂኦፖለቲካዊ ሕቶታት ኣለዋና። ጂኦፖለቲካሊ ኢምፖርታንት ኮይንና እንመፅ እንተኮይንና ሕገ መንግስቲ ሪፈረንስ ክንገብር የብልና። ከምቲ ዝበልኩ ዓርስና ክንከላኸል እኳ ሰብ ይፈቅድ እቲ ሕገ መንግስቲ። ናትና ድሕንነት ንፌደራል መንግስቲ እዩ። ፌደራል መንግስቲ ከዓ ርኢና ኢና ከም ትፈልጡ እዮም። ስለዚ ከም ተጋሩ ክንቅይሮም ዝግበአና ጉዳያት ኣሎ። ሓደ እቲ ክልላዊ መንግስቲ ዝብል ፅንሰ ሓሳብ ድሌታትና ኣይሽከምን ጥራሕ ከይኮነስ ክከላኸለና ይኽእል። ካብ ጆኖሳይድ፣ ካብ ዳግማይ ጆኖሳይድ ክከላኸለልና ይኽእል። ዳግማይ ጆኖሳይድ ክከላኸለልና ዝኽእል ልዕሉ እዩ ዝኾነ ናይ መንግስቲ መዋቕር ኣስፓየር ተገይርና እዩ። ልዕሊ ክልላዊ መንግስቲ ማለት እዩ። ስለዚ ልዕሊ ክልላዊ መንግስቲ ክጣየሽ ተኮይኑ መንግስቲ ምዝታይ እዩ ዘድሊ። ፖለቲካዊ ሓይልታት እዮም ክዛተዩ ዘሎ። እንታይ ክመስል ኣለዎ ዝብል ዘተ ክገብሩ ኣለዎም። ክሳብ ሕዚ ፖለቲካዊ ውድባት ሕቶታት የቕርባ ኣላ። ናይ ዘተ ሕቶታት እንታይ ይምሰል ዝብል ሕቶ የቕርባ ኣለዋ። መልሲ ኣይተዋህበን ማለት እዩ። ንዛተ ማለት ዝተፈላለየ ትርጉም ክህልዎ ይኽእል። ንዛተ ክንብል እንተለና እቲ ገዛኢ ውድብ እየ ዝብል ወይ መንግስቲ እየ ዝብል ዝተፈለየ ትርጉም ክህቦ ይኽእል እዩ። እተን ውድባት ዝተፈለየ ትርጉም ክህቦ ይኽእል። ግን ክነፅብዎ ንኽእል ኢና። ኮፍ ተኢልና ክነፅብዎ ንኽእል ኢና፣ ንፈትሖ ንኽእል ኢና ማለት እዩ። እዚ ምእንተ ትግራይ ተባሂሉ ዝግበር ፈልጥ ኢና። እቲ መንግስቲ ተመሪፁ እዩ። ግን ስለ ዝተመረፅካ ጥራሕ ኣብ ዘይጠቅም ጉዳይ ወይ ኣብ ዘይጠቅም ስርዓተ መንግስቲ ክትእሰር የብልካ። ንትግራይ ዝጠቕማ ልዕሊ ክልላዊ መንግስቲ ዝኾነ ኣወቓቕራ እዩ ሕዚ፣ ወይ ልዕሊ ክልላዊ መንግስቲ ዝኾነ ድሌት እዩ ንትግራይ ዝጠቕማ ኢለ እየ ዝኣምን። ከዓ ከም ተጋሩ ኣብቲ ሕገ መንግስቲ ዘለና እምነት ክንሪኦ ኣለና። ኣነ ብሱር ነቶም ምሁራት እውን፣ ፖለቲከኛታት እውን፣ ኣክቲቪስታት እውን ክሪኦ ዝደሊ፣ ሕገ መንግስቲ ኢትዮጵያስ ብጭቡጥ ንትግራይ ይጠቕማ ዶ ይጠቕማ ኢልካ ምርኣይ ፅቡቕ። ሕገ መንግስቲ ፈሪሱስ ጠቕላላ ተወሪድና ኢና ከምቲ ዝርእዩ። እዚ ከም ዕድል ክንወስዶ ኣለና። ሓቂ እዩ፣ መዓት ፀገም ኣምፅኡ። ግን ከዓ ሓደ ሓደ ግዜ ፀገማት ናብ ዕድል ተቐይሮም እዮም። ስለዚ ይጠቕመና ድዩ ኣይጠቕመና? ምስ ፖለቲካዊ ምዕላ ተመፂኦም ዘለዉ ሕገ መንግስቲ ዶ ሪፈር ንግበር ኦር እቲ ዓዲ ሕገ መንግስቲ ከም ዘይብላ፣ ከምቲ ቅድሚ 83 ዝነበረ ንገጥማ ዝነበርና ድሌትና እዚ እዩ፣ እቲ መንግስቲ ይፈርስ እዩ ነይሩ እቲ ድሌት። ናይ ትግራይ ድሌት እዚ እዩ፣ ካልኦት ህዝብታት እውን ድሌት ክህልዎም እዩ ዝብል እዩ ነይሩ። ሕዚ ከዓ ናይ ትግራይ ድሌት ግልፂ ገይርካ ምቕራብ ፅቡቕ ኢለ እየ ዝኣምን። ካብቲ ሕገ መንግስቲ ኣይጠቕመንን ብላዕሊ፣ ዓለም ፖለቲካዊ ድሌትኻ ግልፂ ተዘይገይርካሉ፣ ማለት ሓደ ሓደ ግዜ ፈረንጂ እንታይ ይብሉ ሲ፣ "Tell me facts, not opinions" ይብሉ። ሕዚ ካብ ትግራይ ዝሰምዕዎ ዘለዉ፣ ካብቲ መንግስቲ እየ ዝብል ኣካል ዝሰምዕዎ ዘለዉ ኦፒኒየን እዩ። ሪፈረንደም ክህሉ ይኽእል እዩ፣ ሰልዓፍ ሰሳነ ንፈቅድ፣ these are opinions። ፖለቲካዊ ዕላማኻ ግልፂ ከይርካ ክተቕርብ ኣለካ። ሃገር ንደሊ ተኾይና ብሃገር ድልየት መሰረት ጌርና ትካላት ንህነፅ፣ ዲፕሎማሲ ንስራሕ፣ ፖለቲካ ንስራሕ፣ ህዝቢ ትግራይ እውን ንዑ ነዳሉ። ስለዚ ግልፂ ኣብ ዘይኮነ ፖለቲካዊ ስትራቴጂ ኢና ዘለና ክብለኪ ደሊ። እዚ ከዓ ዋጋ ከኽፍለና ይኽእል እዩ ዝብል እምነት ኣለኒ። ከም ሳልሳይ ወያነ ኸ ማለት ግልፂ ዝኾነ ዕላማኹም ነፂርኩም ዲኹም? ንኣብነት ኣብዚ ኩነታት ተኣሽሙ ምስ በለ ክልቲኦም ውድባት፣ ገሊኦም ስሙር ብሄራዊ ባይቶ፣ ገሊኦም ከዓ ናይ ስግግር ኮሚቴ ይጣየሽ ዝበለሉ ኩነታት ኣሎ። እወ። ከም ሳልሳይ ውድብ ሳልሳይ ወያነ መርገፂኹም እንታይ እዩ? እወ፣ ብዙሕ ሰብ ምናልባት ዘስታውስ ተኮይኑ መጋቢት ከባቢ ምስተን ውድባት ኮይንና ሽግር መንግስቲ ኢልና ነርና። መጋቢት ከባቢ ማለት እዩ። ሕዚ ንሱ ንሪኦ ኣለና። ንሪኦ ኣለና። ንሪኦ ኣለና ማለት እንታይ ማለት እዩ? ሓደ ጀስቲፊኬሽንስ፣ ኣብኡ ንኣምን እንተኾንና ጀስቲፊኬሽንስ ክነዳልወሉ፣ እዚ ኣይጠቅምን ኢልና ንኣምን እንተኾንና ከዓ ኣማራፂ ነገር ክንደልየሉ። ምክንያቱ እቲ ንውስኖ ውሳነ ቀሊል ውሳነ ይኸውን። ነቲ ኣጋጢምና ዘሎ ማሕበራዊ፣ ፖለቲካዊ፣ ኢኮኖሚ ፀገማት ክፈትሕ ይኽእል እዩ ዝብል ሓሳብ ኢና ሒዝና ክንመፅእ። ስለዚ ነዚ ንመያየጥ ኣለና፣ ዲስከስ ንገብር ኣለና። ኣይ ቲንክ ንውድእ ኣለና ኢና። ምስ ወዳእና ኦፊሻሊ ንህዝብና ክነፍልጦ ኢና። እንታይ ድዩ ምናልባት ኣብቲ ዘሎ ናይ መሪሕ ስርዓት ወይ ከዓ ኣብቲ መንግስቲ፣ እታ ትግራይ ዝመርሕ ዘሎ መንግስቲ ዕላምኡ ይነፀረን ክትብል ኮይንካ ኣጀንዳታት ቀሪፅካ እውን ነቲ ህዝቢ ተንቅሐሉ፣ ናይ ህዝባዊ ውዳበታት ትሰርሐሉ ምንቅስቃስ ከም ፖለቲካዊ ውድብ ኮይንኩም ስለተጣየሽኩም ክስርሑ ዝግብኦም ስራሕቲ ኣይነበሩን ዶ ንዝብል እዩ። ካልኣይ ውድብ ሳልሳይ ወያነ ኣብቲ ናይ ቃልሲ ኣብቲ ሕዚ ህዝቢ ትግራይ ዘካየዶ ዘሎ ህዝባዊ ኲናት ዘለዎ ቅዋም እንታይ እዩ? ዕላማኹም እንታይ እዩ? ብስሩ መርገፂ ወሲድኩም ዶ ኣብቲ ኲናት? እወ፣ ያው ብመርገፂ ደረጃ ኩሉ ሰብ ይፈልጦ እዩ ናይ ሳልሳይ ወያነ መግለፂ። እቲ ኲናት ክጅመር ተሎ ወዲያው ኢና ኮኒንናዮ። እንዲያውም ቅድሚ ካልኦት ውድባት ማለት ይከኣል እዩ። ቅድሚ ዝኾነ ውድብ ሳልሳይ ወያነ ትግራይ እዩ ኮኒንዎ፣ ብስሩ እውን ከተት ኢልዎ ንህዝቢ ትግራይ ንባዕሉ ክከላኸል። ምኽንያቱ ከምቲ ቅድም ኢለ ዝገለፅኩኪ እዚ ትግራይ ናይ ምጥፋእ ወራር እዩ። ስለዚ ትግራይ ኣብ ዝጠፈአሉ ፖለቲካ ክንሰርሕ ኣይንኽእልን። ህዝብና ክነድሕን ግዴታና እዩ። ከም ውድብ ኣብቲ ቃልሲ ብኩለ መዳይ ተሳቲፍና ኢና ኢልና ኢና ንኣምን። ያው ፎረም ነይርና፣ ምስ ፖለቲካዊ ውድባት ንሳተፍ ነይርና። በረኻ እውን ሕዚ ዳርጋ ሲሶ ማእኸላይ ኮሚቴ ኣባላትና ኣብ በረኻ እዮም ዘሎ። ኣጋጣሚ ኣነ እየ ምሳኺ ዘለኹ። ኣብኡ እዮም ዝቃለሱ ዘለዉ ክሳብ ሕዚ። ብዙሓት መተሓባበርቲ ናይ ወረዳታት፣ ዳርጋ እቲ ውዳበና ኣክቲቭ ንምግባር እውን ተሸጊርና ኢና። ኣብ በረኻ እዮም ዘለዉ። ስለዚ ከም ውድብ ብኩለ መዳይ ተሳቲፉ እዩ። ትግራይ ኣብ ምድሓን ብጣዕሚ ዝለዓለ እጃም ተዋፂእና ኢና ኢልና ንኣምን። ዝለዓለ ማለት ከም ሳልሳይ ወያነ እየ ዝብለኪ ዘለኹ እምበር፣ ኣብዚ ቃልሲ እገለ ዝለዓለ እጃም ወሲዱ፣ እገለ ዝተሓተ እጃም ወሲዱ ኣይደምቲ። ህዝባዊ ቃልሲ እዩ፣ ኩሉ ሰብ ክሳተፈሉ ባይዞ ግዴታ እዩ። ምስሩ እውን ተቓሊሰ እየ፣ እገለ ከምዚ ገይሩ ኢልካ ትዛረበሉ ኣይኮነን። ግዴታ እዩ። ሕድሕድ ትግራዋይ ክሳተፈሉ ነይርዎ። ምስታፉ ከዓ ግዴታ እዩ ኢለ እየ ዝኣምን እና ብኡ ደረጃ ተተርእዮ ፅቡቕ ዝመስለኒ። እንታይ እየ ከልዕል ደልየ ኣብዚ፣ ኣብቲ ተቓልሲ መን ብዙሕ ተቓሊሱ፣ መን ውሕድ ተቓሊሱ ብስሩ እውን ንትግራይ ዘዋፅእ ኣይኮነን። ከምቲ ቅድም ዝበልካዮ እዩ። ኩሉ ትግራዋይ ነናይ ባዕሉ ሞያ፣ ነናይ ባዕሉ እጃም ሳላ ተዋፅኦ እውን እዩ ኣብዚ ብርኪ እዚ በፂሕና ዘለና። ኣብ ምንፅፃር እውን ንዓና ሓደ ስጉምቲ ንቕድሚት እውን ኣየሰድረናን። ንኸምኡ ንማለት ዘይኮንኩ እንታይ እየ ክብል ደልየ፣ ሕዚ ውድብ ሳልሳይ ወያነ ባነር ዘለተን ተኣሽሙታት፣ እዛ ኣርማ ዘላተን ባነራት ተዘርጊሐን ኣለዋ። ከተማ መቐለ ርኢኻየን እንተኾይንካ። ንሳተን ናይ ውድብ ሳልሳይ ወያነ ይመስላ። ካብኡ ከዓ ናይ ላዕለዋይ ኣመራርሓ ፖለቲካኹም ናይ ኣባል ዝኾነ ተስፋ ኪሮስ ርእይቶ ሂቡ ነይሩ ኣብ ማሕበራዊ ሚድያ። እዚ ናህና ቅዋም ኣይኮነን ዝብል እዩ። ንሕና ብሰላማዊ ቃልሲ ክንቃለስ ኢና ወሲንና ዘለና። ስለዚ እዚ ዝፅናዕ ጉዳይ እምበር ናህና መትከል ኣይኮነን ዝብል ለጢፉ ነይሩ። ስለዚ ምናልባት ሃያሉ ኸ ናብ በረኻ፣ ናብቲ ገድሊ ክትፅበር ከለኻ፣ ናብ በረኻ ክትወርድ ከለኻ፣ እዚ ከም ውልቀ ዲኻ ወሲንካ፣ ከም ውድብ ዲኻ ወሲንካ? እቶም ሕዚ እውን ይቃለሱ ትብሎም ዘለኻ ኣባላት ማእኸላይ ኮሚቴ፣ ኣባላት ውድባትኩም ዝኾኑ፣ ከም ምንታይ ኢኹም ወሲንኩም ከምኡ ዓይነት ምንቅስቃስ ትገብሩ ዘለኹም? ወይስ እንታይ ኢና ክንብል ንኽእል? እቲ ውድብ ኣብ ክልተ ድዩ ዘሎስ ወይ ከዓ ከመይ ትኽያዱ? ኣይ፣ እቲ ውድብ ካልእ ዘብፅሕ የብሉን። ምናልባት እቲ ርእይቶታት ናይ ሰባት ካብ ምንታይ እዩ ዝለዓል? ክንጥይቕ፣ ንምንታይ እዮም ናብኡ ደረጃ ወይ ናብ ከምኡ ዓይነት ርእይቶታት መፅዩ ትብልዮ ዘለኺ ኣመራርሓ ክንሓቶ ኣጋጣሚ ናይ ኮሚኒኬሽን ባርየር ኣሎ። ከም ውድብ ግን ከምቲ ዝበልኩ እዩ፣ ኣብ ኩለ መዳይ ቃልሲ ኢና ተሳቲፍና። እዚ ናይ ትግራዋይ ግዴታና እዩ። ከምቲ ዝበልኩ ናይ ማንም ሰብ ግዴታ እዩ። ኣብዚ ምቅላስና ከዓ ከም ውድብ ኣዚና ንሕጎሰሉ እዩ። ንወደፊት እውን ልብና ደፊእና ንዛረበሉ ጉዳይ እዩ እና እቲ ዝተባህለ ነገር ክንሓትት እሞ እተን ባነራት እንታይ ከም ከናትኩም ድዩ? መቸስ ናትና ምዃነን ኩሉ ሰብ ዳርጋ ይፈልጥ እዩ። ምናልባት ኣሎ ሕቶ ተላዒሉ ኣርማ ተኾይኑ ኣላታ ናይ ሳልሳይ። እዋ፣ ኩሉ ሰብ ይፈልጥ እዩ እና ውድብ ከም ውድብ መትከሉ ዝገልፀሉ መንገዲ ኣሎ። እቲ ውድብ መትከሉ ገሊፁ ኣሎ። ሳልሳይ ወያነ ትግራይ ሃገራዊ ውድብ ካብ ዝኾን ዳርጋ 5 ወርሒ እዩ። ድሕሪ 5 ወርሒ ከምዚ ዓይነት ሕቶ ተላዒሉ ኣሎ። እቲ ቀሊል ሕቶ እዩ ኢለ ዝኣምን። ክንረዳደአሉ ንኽእል ኢና። ውሽጣዊ ውድባዊ ፖለቲካያት ዝፍታሕ ነገር እዩ። ንነጋገር እውን ኣለና። ስለዚ ብዙሕ ከም ፀገም ኣይወስዶን፣ ግን ሰብ ግር ክብሎ የብሉን። 5 ወርሕና ኢና ሃገራዊ ውድብ ካብ ንኾን። እታ ኣብዚ ቅድሚ ብዥታ ሕዚ ክህሉ የብሉን። ከቋርፀካ ይቕሬታ እምበር፣ ኣብቲ መጋቢት ወርሒ እውን መግለፂ ክተውፅኡ ከለኹም ናይ ሃገራውነት ረብሓ ትግራይ ምስ ኢትዮጵያ ኮይንካ ከምዘይረጋገፅ ኣረጋጊፅና ኣለና። እቲ ሃገራውነት ትግራይ ብሃገር ድያስ ብኸመይ ህላወኣ ክረጋገፅ ዝኽእል ክነፅንዖ ኢና ዝብል መግለፂኣ ነይራ ተዘይተጋግየ። ንሳ ኣብ ውሳነ በፂሓ ድያ? እታ መፅናዕቲ ተወዲኣ ዲኻ ትብለኒ ዘለኻ? መፅናዕቲ ማለት ከመይ ዝበለት ሃገር ትህልወና እዩ እምበር ኣብ ሃገር ወሲንና ኢና። እቲ ሃገር ግን እንታይ ይምሰል፣ ፖለቲካኡ እንታይ ይምሰል፣ ጂኦግራፊኡ እንታይ ይምሰል፣ ኢኮኖሚ እንታይ ይምሰል፣ ዲፕሎማሲኡ እንታይ ይምሰል። ሕዚ ሃገርነት ክበሃል ተሎ ሃገር ስለ ዝበልካ ጥራሕ ሃገርነት ተምፅእ ኣይትኽእልን። እታ ሃገር ክትስእሎ ኣለካ ኣብ ሰብ። ስለዚ ስትራቴጂ ማለት እታ ሃገር ኣብ ሰብ ክንስእሎ ኢና ሓሲብና። ስለዚ እሱ ከም ፅንዓት ነፅንዖ ኣለና ኢና። ኣጋጣሚ ኮይኑ ዝተወሰኑ ናይቲ ፅንዓት ኣካላት ኣዲስ ኣበባ ስለ ዘለዉ ፐርሰናል እውን ክንውድኦ ንግባእ ነገር ስለ ዘሎ፣ ተተኻኢሉ ፐርሰናሊ እቶም ኣባላት ናብ ዝመፅሉ እሞ እቲ ኩናት ዝሓፅረሉ ኩነታት ይፍጠር እዩ። ተዘይኮይኑ ተዘራሪብና ወሲንና ናብቲ ዝብለኪ ዘለኹ ሕቶታት፣ ትግራይስ ጂኦግራፊኣ እንታይ ይምሰል፣ ኢኮኖሚኣ፣ ዲፕሎማሲኣ እንታይ ይምሰል ዝብል ነገር ግልፂ ንምግባር ናብቲ ህዝቢ እዩ እቲ ናይ ሽዑ መግለፂ ዝወፀ። እዚ ከዓ ትክክለኛ ስራሕ ይመስለኒ። ስኢልና ሃገር ሃገር ክንብሎ የብልናን። ህዝቢ ትግራይ እንታይ ዝመሰለ ሃገር ኢኻ ተቕርበሉ? እንታይ ዝመሰለ ኢኮኖሚ፣ እንታይ ዝመሰለ ዲፕሎማሲ፣ ምስ መን ኢኻ ትሰርሕ የገድስ እዩ። እዚ ሒዝካሉ ክትቐርብ ኣለካ። ሙሉእነት ክህልወና ኣለዎ ከም ፖለቲካ ውድብ ኢልና ስለ ዝወሰና ኣብቲ ሃገራዊ ቃልሲ። ስለዚ እዚ ንፁር ንምግባር ኢና ከምኡ ዓይነት ፍሬሚንግ ተጠቒምና። ኣብ ዝሓለፈ ምስ ረመፅ መፅሄት ቃለ መሕትት ጌርካ ነርካ፣ እንዳንበብክዎ ነይረ። ኣብኣቶም ስፍሕ ዝበሉ ዝለዓሉ ሓሳባት ኣለዉ። ድርድር ምስቲ ጀኖሳይድ ዝፈፀመልና ኣካል ክኸውን የብሉን፣ እንተኾይኑ ብስቓይ ህዝቢ ትግራይ ከም ምብጫው ወይ ከዓ ከም ምቕላድ እዩ ጌርካ ዝውሰድ ኢልካ ነርካ። እንታይ ማለት እዩ? ማለት ሕዚ ህዝቢ ትግራይ ኣትይዎ ዘሎ ኩነታት ርኢኻ ኣለኻ። ሸቐጣት ተወዲኡ፣ ባንኪ የለን፣ ነዳዲ የለን፣ ኩሉ መዳይ ኦልሞስት ናብ ትሕቲ ዜሮ ዝወረደሉ ብርኪ ኣሎ። ስለዚ ከም መማረፂ ገይሩ ክወስደሉ ዝኽእል ዕድል የለን ዶ? ካብኡ እዚ ኩነታት እዚ እውን ከም ክልተ ነገር ዝወስድዎ ኣሎ። ሓደ ንሕናስ ካብ ኢትዮጵያ ተነፂልና ኣይጥዕመናን እኮ፣ ስለዚ ኢትዮጵያ ትሓሸና ናብ ዝብል ስነ ሓሳብ እቲ ህዝቢ ንክድፋእ ዝኽየድ ክያዶ እውን ክኾን ይኽእል እዩ፣ እቲ ኩናት ምንዋሕ ወይ ከዓ እቲ ድርድር ዝብሉ ኣለዉ። ካልኣይ ከዓ ንየ እዚ ኩነታት እዚ ናብ ድርድር ኣቲኻ እቲ ዝተሓዝ ሒዝካ እቲ ክሌም ትገብሮ ሓሳባት እውን እንተሃልዩ ብስነ ሓሳብ እዩ ክኾን ዘሎ እምበር ኩናት መፍትሒ ክኸውን ኣይኽእልን ዝብሉ ኣካላት ኣለዉ። ድርድር ንሕዚ ንህዝቢ ትግራይ ናይቲ ግዝያዊ መፍትሒኡ ፀገም ክኸውን፣ ናይቲ ፀገም መፍትሒ ክኸውን ኣይኽእልን ኢልካ ዲኻ ትሓስብ? መን እዩ ከ ክመርሖ ዝግብኦ? መን እዩ ክደራደር ዘለዎ? ትኽክል። ሓደ ፀላእትና ኣዕሪና ምፍላጥ ፅቡቅ ይመስለኒ። እቶም ፀላእትናስ እንታይ ዓይነት ሰባት እዮም ዝብል ብደንቢ ምፍላጥ ኣገዳሲ እዩ። ኣነ እዚ መንግስቲ ናብ ድርድር ዝመፅእ ከምቲ መንግስቱ ሃይለማርያም ዝገበሮ መራኛ ምስ በፃሕና እዩ ናብ ድርድር ክመፅእ ዝኽእል። እዚ መንግስቲ ናይ ኣብይ ኣሕመድ መንግስቲ ማለት እዩ። ስለዚ ምስዚ መንግስቲ ድርድር ኣየድልን ማለት እዩ። ካብ ባህሪ እዩ፣ ካብቲ ዝለዓል ባህሪ ናይቲ መንግስቲ እዩ። ካብኡ ከዓ እዚኦም ገበነኛታት እዮም። ገበነኛታት ጀኖሳይድ እዮም ኣካይዶምና፣ ከምዚ ክንጠፍእ እዮም ወሲኖምና። ስለዚ ብሕጊ እዮም ክጥየቑ ዘለዎም። ስለዚ ከም ተጋሩ ናብ ሕጊ ዝቐርብሉ ስራሕ ኢና ክንሰርሕ ዘለና ብዋናነት። እዞም ሰባት እዚኦም ድርድር ምግባር ዝከኣል ኣብቱ ናይ ብልፅግና ሓይሊ ለውጢ ተተፈጢሩ። ብካሊእ ኣባህላ ብልፅግና እቲ ዝገበሮ ጀኖሳይድ ኣሚኑ፣ እቲ ዝገበሮ ኤትኒክ ክሊንዚንግ ኣሚኑ፣ እቲ ዝገበሮ ኩሎም ገበናት ኣሚኑ ይቕርታ ሓቲቱ፣ ስለዚ እንታይ ይገበር፣ እንታይ እዩ ድሌትኩም ኢሉ ምስ ሓተተና እዩ ለውጢ ክመፅእ ዝኽእል። ሕዚ ብዘሎ ደረጃ ምግቢ ከቕርቡልና ዘይከኣሉ ሰባት ተደራዲሮም ፖለቲካዊ ድሌትና ክቕበሉ እዮም ማለት ዘይመስል እዩ። ዝገርመኪ እኮ ሱዳን ረድኤት ብመሬታ ክሓልፍ እናደለየት፣ ኢትዮጵያ ግን ብናትና ኣብ ኢትዮጵያ እንዲና ዘለና ክሳብ ሕዚ ብናይ ኢትዮጵያ መሬት ናብ ትግራይ ክመፅእ ኣይትፈቅድን ኢትዮጵያ። ከምዚ ዝበለ ነገር እዩ ኣጋጢሙና ዘሎ። ድርድር ከዓ ብዋናነት ቅልፅምካ ምስ ሓየለ እዩ ዝመፅእ። ቅልፅምካ እናሓየለ ፀላኢኻ እናደፋእኻዮ እናሰዓርካዮ ትኸድ ኣለኻ እምበር ድርድር ክመፅእ እኮ ነይሩ ክሳብ ሕዚ። ድርድር ዝደሊ ተኾይኑ እቲ ሓይሊ ብባህሪ ደረጃ ኣይደልይን። ብስሩ እዞም ሰባት እዚኦም እቲ ናይ መጀመርያ ፕላኖም ኣይገደፍዎን። ከጥፍኡና እዮም ዝደልዩ። ከም ህዝቢ ከጥፍኡና እዮም ዝደልዩ። እዚ መንገዲ ምዕፃው ገለ መለ ኣካል እሱ እዩ። ስለዚ ሓደ ድርድር ምስ ዘይደሊ ሓይሊ ድርድር ምባል ብዙሕ ትርጉም ዘለዎ ይመስለኒ። ምድፋእ እዩ። ነዚ ሓይሊ እዚ ብዝደፋእኻዮ ዓቕሚ ብዘጥረኻ ቁፅሪ ናብ ድርድር ክመፅእ ዝኽእል ከምቲ ናይ ዕጥቃዊ ቃልሲ ዝነበረ እየ ዝብል ዘለኹ። ካልኣይ ካብ ውሽጢ ብልፅግና ለውጢ ዝደሊ ሓይሊ ክመፅእ ይኽእል እዩ። ለውጢ ማለት ምስ ተጋሩ ክደራደር፣ እቶም ዓንተቦ ዘቕረብኩሉ ዲማንድስ ሒዙ ክመፅእ ይኽእል እዩ። ሕዚ እንታይ እዩ ዝበሃል ዘሎ? ዕጥቅኹም ፍትሑ እዩ ዝብል ዘሎ ኣፍሪካ ሕብረት። ከም ህዝቢ ከጥፍአና ንዝመፅእ ሓይልስ ዕጥቅኹም ፈቲሕኩም ተፀበዩ ይበሃል ዘሎ። እንታይ ዝብልዎ ድርድር እዩ እዚ? እቲ ብልፅግና ከዓ ብዋናነት ለውጢ ኣይገበረን። ሚድያ ምርኣይ ይከኣልኩም፣ ሚድያታት ብልፅግና ምስቶም ዓለም ለኻዊ ትካላት፣ ምስ መንግስታት ዝዛረብዎ ዘለዉ እኮ ምርኣይ ይከኣል። ክነጥፍኦም ኢና እዮም ዝብሉ ዘለዉ ብግላጭ ማለት እዩ። ስለዚ ሓደ ሓደ ግዜ ድርድር ግዜ ኣለዎ እዩ። ከይንዘናጋዕ፣ እንዲያውም ድርድር ብቕልጡፍ ክመፅእ እዩ፣ ድርድር ክፈትሐልና ኢልና ከም ህዝቢ ክንዘናጋዕ የብልናን ዝብል እምነት ኣለኒ። ሞራልም እዞም ሰባት እዚኦም ምድርዳር ትርጉም የብሉን። ካብኡ ተወሳኺ ከዓ ድርድር ዝመፅእ ባላንስ ኦፍ ፓወር እናተቐየረ ዝኸደ ቁፅሪ፣ ሕዚ ይቕየር ኣሎ እዩ፣ ንደፍኦም ኢና። ያው ከም ዓይነት ድሌታት ሞር ብዝደፋእናዮም ቁፅሪ ምምፃኡ ኣይተርፍን ዝብል እምነት ኣለኒ። ብስርቶም ኣደራደርቲ እውን ናይ ትግራይ ሓይሊ ወይ TDF ምጥንካር ምስ ጀመረ እዮም ድርድር ዝብል ቋንቋ ምጥቃም ጀሚሮም እምበር ቅድሚኡ ምንም ዓይነት ናይ ድርድር ጨና ኣይነበረና። ብዚ መንገዲ እዩ ክረኣ ዘለዎ ዝብል እምነት ኣለኒ። ማለት ጦረኛ ወይ ውግእ ዝደሊ ሰብ ኮይነ ኣይኮንኩን፣ ግን ባህርቶም ሰባት፣ ባህርቶም ፀላእትና ናብዚ ዝወስድ ኣይመስለንን። ካብኡ ከዓ መን እዩ ክደራደር ዘለዎ ዝብል መጀመርያ ኣልዒላልክ ነይረ። እቲ ሕገ መንግስቲ ፈሪሱ እዩ። ስለዚ እቲ ሕገ መንግስቲ እንድሕር ፈሪሱ፣ እቲ ቃል ኪዳን ፌደሬሽን ፈሪሱ እዩ ማለት እዩ። ንኣብነት ክልላት፣ ኣምሓራ ክልል ምዕራብ ትግራይ ወሪሩ ክመሓደር እንተሎ ኣይተቃወማን፣ የግዳስ ሓገዝቲ ኮይነን ማለት እዩ። ስለዚ ቃል ኪዳን ፌደሬሽን ፈሪሱ ማለት እዩ። ብካሊእ ኣበሃህላ ክልላዊ መንግስታት ብባዕሎም መንግስታዊ ቅርፆም ኣፍሪሶም ማለት እዩ። ንዓይ ከምኡ እዩ ዝርዳእኒ። ምክንያቱ ፅባሕ ኣምሓራ ክልል ከይዱ ንዖም እውን ዘይወረሉ ምክንያት የለን፣ ከምዚ ዓይነት ደገፍ እንድሕር ኣካይዶም ማለት እዩ። ስለዚ ንተጋሩ ፖለቲካሊ ዝጠቕመና ካብቲ ክልላዊ መንግስቲ ብላዕሊ ዝኾነ ፖለቲካዊ ኣተሓሳስባ ወይ ፖለቲካዊ ጥምረት ኢለ ዝኣምን። ስለዚ ኣብዚ ድርድር ኩለን ፖለቲካዊ ውድባት ክሳተፋ ኣለወን፣ ኩሎም ምሁራት፣ ኩሎም ዝምልከቶም ኣካላት፣ ካብዚኦም ዝተውፃፀአ ሓይሊ እዩ ክደራደር ዘለዎ ኢለ እየ ዝኣምን። ባይዘወይ ሕዚ ኣብቲ ናይ ዲፕሎማሲ ድሕሪ እቲ ክልላዊ መንግስቲ ተመሊሰማ ምዝሓል ኣሎ ሪኦ ተኾንኪ። ያው ብፍላይ እቶም ምዕራባውያን ሞደርን ቦልሸቪክ እዩ TPLF፣ እቲ ለውጢ የብሉ ሓደ ሓደ ግዜ ናይ ምባል ኣዝማምያ ዝተወሰኑ ሰባት ረኺብና ነርና። ከምኡ ዓይነት ድሌት ትርእየሉና ብጣዕሚ ዘደንግፅ እዩ። ስለዚ ዲያስፖራ ብዋናነት ኣብ ሓደ ውድብ ዲፐንድ ዝገበረ ቃልሲ ከም ዘይኮነ ናይ ምርዳእ ግዴታ ኣለዎ። ንሕና እውን ከም ውድባት ከምኡ ናይ ምርዳእ ግዴታ፣ ምክንያቱ ቃልሲ ፍሬም ዝተገበረሉ ኣገባብ ብጣዕሚ ሓደገኛ እዩ። እቶም ምዕራባውያን ፍሬም ዝተገበረሉ ኣገባብ ንዓና ከም ተጋሩ ሓደገኛ እዩ ኢለ እየ ዝኣምን። ከምኡ ከም ዘይኮነ ምርዳእ የድልየና እዩ። ማለት ንሕና ተወፃዕቲ ኢና ኣብዚ ኩናት። ስለዚ ተወፃዕቲ ምዃንና ብደንቢ ክነረድእ ኣለና እምበር፣ እቲ ዲፕሎማሲ ብሓደ ኣካል ዝምራሕ ተኾይኑ ከይንጉዳእ ስግኣት ኣለኒ። ምክንያቱ ምልክታት እውን ይመፁ ስለ ዘለዉ ማለት እዩ። ዕላማ ናይቲ ቃልሲ ተነፂሩ እዩ ኢልካ ዲኻ ትሓስብ? ኣብቲ ቃለ መሕትት እውን ምልኣተ ህዝብናን እቲ መብዛሕትኡ እቲ ወታደራውን ኣብ ስምምዕ በፂሑ እዩ፣ ሃገራውነት ዝብል ኣለዎ ዝብል ሓሳብ እውን ኣልዒልካ ነርካ። እንታይ ማለት እዩ? ተነፂሩ ድዩ? ኣነ ማኒፌስቶኻ እንዲኻ ትቕይር። እንድሕር ካብ እቲ ዝነበረ ቃልሲ ለውጢ ጌርካ ማኒፌስቶ ኢኻ ትቕይር። ንኣብነት ንሕና ከም ውድብ እንታይ ኢልና፣ ኣብ ኢትዮጵያ ዝረጋገፅ ረብሓ ትግራይ የለን። ብዝኾነ ይኹን ቅርፂ ዝረጋገፅ የለን። ስለዚ ሃገር ምዃን እዩ እቲ ቃልሲ ኢልና ኣለና። ስለዚ እቲ ክልል መንግስቲ እየ ዝብል ኣካል ማኒፌስቶ ዝለወጠ ይመስለኒ፣ ሓበሬታ የብለይን፣ ምናልባት ለዊጦም እንተኾይኖም። ስለዚ ኣብ ዓለም ለኻዊ ጉዳያት ከዓ ኣነ እየ ዝውክለኩም እዩ ዝብል ዘሎ እዚ መንግስቲ እዚ ክላሪቲ የብሉን። ናይ ነፅነት ቃልሲ ክላሪቲ እንድሕር ዘይብሉ ብጣዕሚ ከቢድ እዩ። ቢልድ ኢኻ ትገብሮ፣ ንዓመታት ቢልድ እናገበርካ ኢኻ ትፀንሕ። ሪኢኻ ተኾንካ ኣብ ዓለም ናፅነት ዝረኸቡ ህዝብታት ብግልፂ እዮም ናፅነት ኢሎም ተቓሊሶም። ዲፕሎማሲ ይሃንፅሉ፣ ዓለም ለኻዊ ርክባት ይሃንፅሉ፣ ናይ ሕጊ ድጋፍ ይሃንፅሉ፣ ነቲ ውሽጢ ዓዲ ዘሎ ህዝቢ እውን የረድኡ። ሕዚ ኢትዮጵያውያን እንታይ እዩ ድሌትና እውን ኣይፈልጡን። እንታይ ድሌትናስ ኣይፍለጥን። ሓቂ እተን ተቃወምቲ ውድባት ሃገር ኢና ንደሊ ይብላ ኣለዋ። ወይራዝ ግን እቲ ዓዲ ከመሓድር ማንዴት ኣለኒ ዝብል ኣካል ግልፂ ኣይኮነን። ሕዚ ናይ ትግራይ ፖለቲካ ንዓለም ለኻዊ ትካላት ወይ ኢንተርናሽናል ኮሚኒቲ ግልፂ ኣይኮነን። እንታይ ኢና ንደልስ ግልፂ ኣይኮነን። ኣፍተር ጀኖሳይድ ዓለም እንታይ ኤክስፔክት ክነብሩ የብሎም፣ ንሕና እውን ሓገዝቲ ክኸውን ኣለና እዩ ክብል ዝኽእል ሞስት ፕሮባብሊ ኣነ ኤክስፔክት ዝገብሮ ማለት እዩ። ምክንያቱ እቲ ጎንፂ ብጣዕሚ ሓደገኛን ብሓደ ዘንብር፣ ኣብ ሓደ ሕጊ ፅላል ሕጊ ዘንብር ስለ ዘይኮነ ማለት እዩ። ግን ከምዚ ኢሉ ንፅር ኢሉ ኣይቐረበሎምን። ሕዚ እንታይ ክመስል ይኽእል? በቃ ሓደ ኣብይ ዝብልዎ ኣምባገነን መራሒ ኣሎ፣ ንዖም ኢና ክነወርደሎም ደልዮም ዓይነት ኢንተርፕሪቴሽን ክመፅእ ይኽእል እዩ ካብ ዓለም ማለት እዩ። ስለዚ ከም ህዝቢ ፖለቲካዊ ስትራቴጂና ክሊር ተዘይገርና ብጣዕሚ ከቢድ እዩ፣ ብጣዕሚ ሓደገኛ እዩ። ሓደ እቲ ቃልሲ ኢነርጂ ከይስእን ዘፍርሕ ሓቂ እዩ። ንሃለዋትና ንቃለስ ኣለና ኢና፣ ከየጥፍኡና ተመሊሶም ንከይመፁ ክንወቕዖም ኣለና። ግን ከዓ ዘላቒ ዝኾነ ህላወ ናይ ተጋሩ ከመይ እዩ ዝረጋገፅ ኢልካ ምሕሳብ ኣገዳሲ እዩ። ህዝቢ ትግራይ ቤተ ፈተነ ኣይኮነን፣ ደጋጊምካ ትጋገየሉ ቤተ ፈተነ ኣይኮነን። ህዝቢ ትግራይ ይኣኽሎ ስቓይ፣ ይኣኽሎ መከራ። እዚ በፂሕዎ ዘሎ ፀገም ከም ህዝቢ ትግራይ ዝኣመሰለ ስልጡን ህዝቢ ክበፅሖ ዘይግባእ ነገር፣ ተዳሊና ስለ ዘይፀናሕና፣ ከምቲ ፀላእትና ዝተዳለውዎ መጠን ስለ ዘይተዳለውና እዚ ኩሉ መከራ በፂሕዎ። እና እቲ መከራ ናብ ደቅናን ደቂ ደቅናን ክሓልፍ ኣይንደልን። ከብቅዕ እዩ ዘለዎ። ኣትሊስት ንሃለዋና ሃገር ተድልየና፣ ኣትሊስት ጀኖሳይድ ከይካየድ። ምክንያቱ ሓደ እቶም ፀላእትና ኣየዕረፉን። ከም ትሪኦ ዘለኺ እንዲያም ኢነርጂ እናወሰኹ፣ ንዓና ናይ ዘለዎም ፅልኢት፣ ንዓና ከጥፉና ዘለዎም ድሌት ብጣዕሚ እዩ ዝገርም። ዝዳለውሉ ዘለዉ መጠን እውን ብኡ ልክዕ እዩ። ወይ ዓቕሚ እናሰኣኑ፣ TDF እውን ጠንካራ እናኾነ ሸጊርዎ እምበር ብኡ ደረጃ እዩ ዘሎ። ኣብ ከምዚ ዝኣመሰለ ኩነታት ጀነሬሽንስ ናብ መከራ ከይኣትዉ ንሓንሳብን ንሓዋሩን ፖለቲካ ትግራይ ግልፂ ኮይኑ ንዓለም ክቐርብ ኣለዎ። በቃ ሃገር እየ ዝደሊ ኢላ ትግራይ ግልፂ ክትገብር ኣለዋ። ማለት ሓደ ሓደ ግዜስ ኢትዮጵያውያን ሞቢላይዝ ከይኾኑ ገለ መለ ይበሃል እዩ። ካብዚ ብላዕሊ ሞቢላይዝ ክኾኑ ኣይኽእሉ። ሃገር ተንብልስ ካብዚ ብላዕሊ ሞቢላይዝ ክኸውን ኣይኽእልን ኢትዮጵያ። እንዲያም ሓደ ሓዲኦም ሃገር እንዲዮም ዝብሉ ዘለዉ ዘይወሃቡ ዘይትዎም ዝብል ሕቶ ከልዕሉ ይኽእሉ። ሃገር እንድሕር ኮይኖም ዝደልዩስ ሃገር ይኹን እንታይ ገድሽኒ ዝብል ሕቶ እውን ከም ኣድቫንቴጅ እውን ክንሪኦ ኣለና ዝብል እምነት ኣለና። ግን ስቓይ እዚ ናብ ዝመፅእ ጀነሬሽን ክሓልፍ የብሉን። ምክንያቱ ኣብ ፅላል ኢትዮጵያ፣ ኣብ ናይ ኢትዮጵያ ሕጊ ተኣማሚንካ ክትነብር ከም ዘይትኽእል ዝሓለፈ 8 ወርሒ ግልፂ ምስክር እዩ። ሕዚ እውን ዝኸድዎ ዘለዉ ግልፂ ምስክር እዩ። ስለዚ ካብዚ ብላዕሊ መከራ ምፅዋዕ እዩ ዝመስለኒ ንዓይ። ትግራይሲ ኣኽላ ክትዕርፍ ኣለዋ ዝብል እምነት ኣለኒ። ሕዚ ሳልሳይ ወያነ ትግራይ ሃገር ዝብል ዘሎ ምናልባት ኢትዮጵያ ስለ ዝወረረትና፣ ስለ ተወፃዕና፣ ጀኖሳይድ ስለ ተፈፀመና ድዩ ሃገር እዩ ዘድልዮ ህዝቢ ትግራይ ንብል ዘለናስ ወይስ ትግራይ ሃገራውነት ይግባኣ እዩ? ክልቲኡ እዩ። ሳልሳይ ወያነ ትግራይ ስለ ዝወረረትና፣ ሓደ ናይ ረብሓ ትግራይ ኣብ ኢትዮጵያ ዘይረጋገፀሉ መንገዲ፣ ኣብ ፅላል ሕጊ ኢትዮጵያ ክንነብር ከም ዘይንኽእል መረጋገፂ እዩ። ባይዘወይ ኣብ ፕሮግራምና ብጣዕሚ ጥንቁቓት ኢና ነርና። መሰል ዓርሰ ውሳነ ክሳብ ምስረታ ሃገረ ትግራይ እዩ ዝብል ናይ ሳልሳይ ወያነ ፕሮግራም ርኢኽዮ ተኾንኪ። ስለዚ ምስረታ ሃገረ ትግራይ ኣብ ውሽጢ ሳልሳይ ወያነ ከም ዕላማ ነይሩ እዩ። ኩናት ብብዙሕ መንገዲ እዩ ክረኣ ዘለዎ። እንታይ ማለት እዩ? ኩናት ምስ መፀ፣ ኢትዮጵያ ምስ ወረረትና ኣብ ኢትዮጵያ ረብሓና ክረጋገፅ ከም ዘይኽእል እዩ። ምክንያቱ እቲ ረብሓና ዝረጋገፅ ኣብ ሕጊ እዩ፣ ኣብ ናይ ኢትዮጵያ ሕጊ እዩ። ካብኡ ተወሳኺ ሃገርነት እውን ይግባእ እዩ ትግራይ። ኣብ ሰላማዊ ኩነታት እውን ሃገርነት ክንጠልብ ንኽእል ኢና። ምክንያቱ ኣይተድልየናን ኢትዮጵያ ንብለሉ ኩነታት ክፍጠር ይኽእል እዩ እና ብዙሕ ተነፃፂሎም ዝኸዱ ነገራት ኣይመስለኒ። እቲ ሃገር ትግራይስ ሃገር ትኸውን ኣለዋ ዝበሃል ኮንሴፕት ኣብ ኢትዮጵያ ኣይትረብሕን ማለት እዩ ብካሊእ ኣበሃህላ። ስለዚ ኣብ ኢትዮጵያ ሕዚ ኢኮኖሚ ድዩ፣ ፖለቲካ ድዩ፣ ማሕበራዊ ጉዳይ ድዩ፣ ምንም ዝሳኻዕ ነገር የለን። ምክንያቱ እቶም ህዝብታት ናብ ጀኖሳይድ ከይዶም እዮም። ጀኖሳይድ ዘካየዱ ህዝብታት ብሓደ ዝነብሩሉ ዕድል ዝህሉ ይመስለኒ። ብፍላይ ህዝቢ ትግራይ ምስ ካልኦት ኢትዮጵያውያን ከም ፅቡቓት ጎረባብቲ ከም ዕዳጋ ክትገብር ትኽእል ኢኻ። ካብኡ ዝሓለፈ ግን ትግራይ ከም ህዝቢ ክህሉ ተኾይኑ ሃገር ክኸውን ኣለዎ። ምክንያቱ ሓደ ረብሓ ስለ ዝኾነ ሃገር ክኸውን ኣለዎ ኢልና ኢና ንኣምን። ኣብ ፕሮግራምና እውን ብግልፂ ተፃሒፉ እዩ እና ብረብሓታት ኢና ንሪኦ እቲ ፖለቲካና። ሕዚ ግን ከም ትርእዮ ሃገርነት ናይ ግድን ክንነብር ከም ስትራቴጂ ኣድላይ ኮይኑ ኢልና ኢና ንኣምን። እቲ ሃገረ ትግራይ ንብላ ብጂኦግራፊ ኣየነይቲ እያ ትሓዝ ዘላ ካርታ ድያስ ካሊእ ትጠልብዎ መሬት ኣሎ ከም ውድብ? ያው እቲ ዓንቶ ዝበልኩ እዩ። ኣብ ሃገርነት ወሲንካ እንታይ ዓይነት መልክዕ ኣለዋ እቲ ሃገር ዝብል ዓብዪ ኣሳይመንት ይመስለኒ ከም ውድብ። ምክንያቱ ሲሪየስሊ ክንሪኦ ኣለና። ሓደ እቲ ሕጊ ክንሪኦ ኣለና። እቲ ዓንቶ ዝበልኩ ሕገ መንግስቲ ፈሪሱ ኢልካ ምጅማር እዩ ዘ ቤስት። ንምንታይ? በዚ ሕገ መንግስቲ ትግራይ ፍሉጥቲ እያ። ስለዚ እዚ ሕገ መንግስቲ እውን እናኣመንኻ ሰፊሕ ጂኦግራፊ እውን ኣለኒ ዝጋጭ እዩ ክልቲኡ። And the best way ሓደ እቲ ሕገ መንግስቲ ፈሪሱ እዩ ፕራክቲካሊ፣ ካብኡ ከዓ ይጠቕመና እቲ ሕገ መንግስቲ እዩ። እቲ ሕገ መንግስቲ ዘይጠቕመና እንተኮይኑ እቶም ካልኦት መሬታትና ክሌም ንገብረሉ ኢዚ መንገዲ ይኾን ማለት እዩ። ብካሊእ ኣባህላ እቶም ካልኦት ህዝብታት፣ እቶም ተጋሩ ህዝብታት ናብ ሪፈረንደም ዝመፅሉ ዕድል ንፈጥር ኣለና ማለት እዩ። ስለዚ ትግራይ ካብዚ ትሰፍሕ እምበር ካብ ትፀብብ ኤክስፔክት ምግባር ዘይመስል እዩ። ካብ ዝሰፍሐት እያ ትግራይ። ታሪኻዊ ይኹን ብወድዓዊ እውን ካብ ዝሰፍሐት እያ ትግራይ። ጀስት እየ ዝብለክ ፅንዓት ኣይተወደአን ዝበልኩ፣ ናይ ሃገርና ፅንዓት ኣይተወደአን ዝበልኩ ዓንቶ ስትራቴጂ እዚ እዩ። እሱ ምስ ወዳእና ከዓ ጂኦግራፊና፣ ፖለቲካና፣ ዲፕሎማሲና፣ ዚስ ኦል ኩነታት ብደንቢ ግልፂ ገይርና ንመፀሉ እና ማለት ዲፕ ፅንዓት የድልዮ ኢለ እየ ዝኣምን። ብዙሓት ፅንዓታት ክካተት ኣለዎ ዝብል እምነት ኣለኒ። እሱ ኣይ ቲንክ ንውድኦ ኣለና ኢና። ያው ምስ ወዳእና ዕላዊ ክንገብር ኢና። ሰናይ። ህዝቢ ትግራይ ኣጀንድኡ ኣየን እዩ ክኸውን ዘለዎ? ኣብቲ ውሽጣዊ ጉዳያቱ እውን ዶ ኣስፊሑ ክሰርሕ ይግብኦን? ትግራይ ሕዚ ቀዳማይን ዳሕራይን ዝበሃል ኣጀንዳ ናይ ስራሕ ክፍፍል እዩ ዝመስለኒ። እቶም ኣጀንዳታት ብሓደ ክኸዱ ይኽእሉ እዮም። TDF ኣብ ግንባር ይኳሻሕ ኣሎ። ንTDF ምሕጋዝ ሓደ ስራሕ እዩ። ኩልና ንTDF ምሕጋዝ ሓደ ነገር እዩ። ወይ TDF ክመርሖ ነይርዎ እሞ እቲ ኩናት፣ ድሕሪ እቲ ኩናት ናብ ፖለቲካ ንምለስ ነይርና። ኣንፎርቹኔትሊ እቲ ፖለቲካ ተጀሚሩ ኣሎ። ሓቂ ንምዝራብ ንዓይ ፕሪማቹርድ እቲ መንግስቲ እየ ዝብል ኣካል መወፅኡ መንግስቲ እየ ምባሉ ፕሪማቹር ናይ ዘይምብሳል ገይረ እየ ዝወስዶ። ባይዘወይ እቲ ኩናት ክምራሕ ነይሩ፣ እቲ ኩናት ክውዳእ ነይሩ። እቲ ኩናት ምስ ተወደአ ፖለቲካ ኢንቫይት ክንገብር ነይርና ዝብል እምነት ኣለኒ፣ ዋላ ፐርሰናል ይኹን። ሕዚ ህዝቢ ትግራይ መንግስቲ ኣለዎ ኢልካ ምግላፅ ዝከኣለ ይመስለኒ። ምክንያቱ ሓደ ናይ መንግስቲ መሓውር የለን። ዋላ ካብ ክልል ጀሚርካ ክሳብ ጣብያ። ካብኡ ብተወሳኺ እቶም ወረዳ ጣብያ ዘለዉ ኣንኢሌክትድ እዮም፣ ዘይተመረፁ ስለ ዝኾኑ ዳርጋ ብኮማንድ ፖስት ድዩ ብሰንትራል ኮማንድ እየን ዝመርሓ ዘለዋ፣ ብኮማንድ ፖስት እየን ዝመርሓ ዘለዋ እተን ወረዳታት። ስለዚ ናይ መንግስቲ ቅርፂ የለን ኣብ ትግራይ ማለት እዩ። እዚ ኣብ ዝኾነሉ ፖለቲካዊ ውድባት ናይ ባዕሎም ስራሕ እንተሰርሑ ፅቡቅ ዝመስለኒ። እቲ ኣርሚ ይቃለስ ይኽድ፣ ፖለቲካዊ ውድባት ከዓ ስራሕ ይስርሑ። እቲ ኣርሚ ክዕወት ተኾይኑ ዲፕሎማሲያዊ ድጋፍ የድልዮ እዩ። እቲ ኣርሚ ክዕወት ተኾይኑ ፖለቲካዊ ድጋፍ፣ ተዓንቶ ዘሎ ክሊር ዝኾነ ዕላማ ማለት እዩ። እቲ ኣርሚ ክዕወት ተኾይኑ ሎጂስቲካዊ ድጋፍ የድልዮ እዩ። ስለዚ እዚ ብምሉእ ሞቢላይዝ ምግባር ኣድላይ እዩ ኢለ ዝኣምን። ኣብቲ ቃልሲ ዝተዓወትና ኩልና ከም ህዝቢ ስለ ዝወፈርና እዩ። ሕዚ እውን ኣብ ፖለቲካ እውን ኩልና ኩሉ ሓይልና ምእካብ ኣድላይ እዩ ኢለ ዝኣምን። እዚ ንማንም ዝጠቅም እዩ ኢለ ዝኣምን። ማለት ሲ ፖለቲከኛታት ተማይጦም ኣብ ፅቡቅ ውሳነ ኣብ ሓድነት ምብፅሖም ንትግራይ ፀጋ እምበር ከም ዕዳ ክረአ የብሉን። ሓደ ናይ ፖለቲካ ለውጢ የለን ክሳብ ሕዚ። ካልኣይ ከምቲ ዝበልኩ ናይ ሕገ መንግስቲ ምፍራስ ኣጋጢሙ። ናይ ሕገ መንግስቲ ምፍራስ ተጋጢሙ ሓድሽ ነገር ኢኻ ትጠልብ። ስለዚ ሓድሽ ነገር ኢና ንጠልብ፣ ንዛተ ኢና ንብል ዘለና እና እቲ ኩናት እውን ይካየድ፣ ንኩናት ዘጠናኽሩ ፖለቲካዊ ምይይጣት እውን ክጅመሩ ይኽእሉ እዮም። ማለት ሓደን ክልተን ዝበሃለሉ ነገር የለን። ግምገማስ ተጀሚሩ እዩ። ንኣብነት ህወሓትስ በብቀበሌኡ ኣባላቱ ይእክብ፣ ህዝቢ ይእክብ ኣሎ። እዚ ክፀንሕ ዶ ነይሩ? ክፀንሕ ነይሩ። ኣይ ቲንክ ናይ ፕራዮሪቲ ኢሹ ተሃልዩ ማለት እዩ። ከም ዝመስለኒ ግን ያው እቲ ውድብ ፕራዮሪቲ ኣይሃበን። ከም ተጋሩ ግን the best way ዝመስለኒ ክልቲኡ ምኻድ ይከኣል እዩ። እቲ ህወሓት ዝሰርሖ ዘሎ ግደፍ እሞ ፖለቲካዊ ስራሕትና ክንሰርሕ ንኽእል ኢና፣ ዲፕሎማሲያዊ ስራሕትና ንሰርሕ ንኽእል ኢና። እቲ ኩናት እውን ክቕፅል ይኽእል እዩ። ስለዚ ኣብዚ ነቐድም ማለት ኣነ ዲክታተርሽፕ እናተወለደ ስኡ ኢልካ ርኣይ ማለት እዩ። ንዓኹም እዩ ዝርደኒ ባይዘ፣ ምክንያቱ መሬት ንሪኦ ዘለና ነገር ተስፋ ይብሉ፣ ተስፋ ዘለዎ ፖለቲካዊ ኩነታት ኣይንርእን ዘለና። ዲክታተርሽፕ ክውለድ ከዓ ሓገዝቲ ክንኾነ የብልና። ንሕና ከም ጀነሬሽን፣ ብፍላይ እዚ ናትና ጀነሬሽን ንቐፃሊ ዘረክባ ትግራይ ብጣዕሚ ዴሞክራሲያዊ ክትኾን ኣለዋ። ኩሉ ህዝቢ ተሳቲፉላ፣ ኩሎም ፖለቲካዊ ሓይልታት ተሳቲፎምላ ዝሕሸት ትግራይ ኢና ንቐፃሊ ወለዶ ክነረክብ ንኽእል። ሕዚ ነገራት እናተበላሸው ሱቕ ተኢልና ትርጉም የብሉን። ውግእ ምስ ሰዓርና ፖለቲካ ንሰዓር ማለት እዩ። ብካሊእ ኣባህላ ባይዘ ኣይግዝኦን ማለት እንታይ ማለት መሲልክ? ብውግእ ንስዕር፣ ህዝቢ ትግራይ ከዓ ፖለቲካ ይስዓር ፋይናሊ ማለት እዩ። ባህግታቱ ድሌታቱ ከይተፈፀሙ ይቐር። ሃገር ምዃን፣ ዴሞክራሲ፣ ፍትሒ፣ ሰናይ ምሕደር፣ these all things ይበላሸው ማለት እዩ። ስለዚ ሕዚ ኢና ክንቃለስ ዘለና። ሕዚ ክንቃለስ ተለና እምኒ ብምድርባይ ክኾን የብሉ፣ ጠመንጃ ምትኳስ ክኾን የብሉ። ሕዚ ብሰላማዊ መንገዲ ዝመስል ሓሳብ ይቐርብ። ኣብዚ ምክኣል ኣገዳሲ ኢለ ዝኣምን፣ ኩልና ክንከኣል ኣለና። Both sides ዘለዉ ምክኣል ኣገዳሲ ኢለ ዝኣምን። እቲ ስራሕ ግን ክስራሕ ይከኣል እዩ፣ ክኸድ ይኽእል እዩ ዝብል እምነት እዩ ዘለኒ። እቲ መጀመርያ ዘልዐልኩ እቲ ውግእ እንተዝውዳእ፣ ነቲ ውግእ ዝመርሕ ኣካል እንተዝውዳእ ፅቡቕ ነይሩ። ኣንፎርቹኔትሊ ተጀሚሩ ኣሎ። ስለዚ ኮንስትራክቲቭ ብዝኾነ መንገዲ እቶም ካልኦት ውድባት እውን ኢንጌጅ ዝኾናሉ ናብቲ ፖለቲካ ምፍጣር ይከኣል እዩ ምባል ይከኣል። ሰናይ፣ ተጋዳላይ ሓያል ጎደፋይ፣ ንሎማዓንቲ ዘዳለኽዎም ሕቶታት ወዲአ ኣለኹ። ኣዝየ ዘመስግን። ኣብ መወዳእታ ግን ቀሪዩ ወይ ከዓ ከሕልፎ ዝግባኣን መልእኽቲ ኣለኒ ትብሎ ተሃሊካ ዕድል ክህበካ እየ። መልእኽትኻ ሕለፍ። እሺ፣ ፅቡቕ። ኣፍታ ደጋጊመያ፣ ተጋሩ ፖለቲካዊ ለውጢ ንደሊ ኢና። ዝጠቕመና ፖለቲካዊ ለውጢ ክንጅምር ኣለና ዝብል እምነት ኣለኒ። ሓቂ እዩ፣ ኣብ ሓደ ሓደ ጉዳያት ዕሩይ ዲፕ ዝኾነ እምነት ኣለና። ግን ምፍታሽ ኣድላይ እዩ። ንኣብነት ሕገ መንግስቲ ኢትዮጵያ ንፈትሾ እስኪ። ይጠቕመና ድዩ ኣይጠቕመና? ፖለቲካሊ ይጠቕመና ዶ? ጂኦግራፊካሊ ይጠቕመና ዶ? ነታ ንሓስባ ትግራይ ምፍታሽ ኣድላይ እዩ። ስለዚ ምሁራት፣ ኣክቲቪስታት፣ ፖለቲከኛታት እዚ ክርእይዎ ይደሊ። ባይዘ ምርኣይ ኣገዳሲ ብጣዕሚ። ይጠቅም ዶ ይጠቅም ብስሩ ዲቤት ክጅመር ይደሊ እየ። ካብኡ ቀፂሉ ዲያስፖራ ብጣዕሚ ዝገርም ቃልሲ እዮም ገይሮም ከም ትፈልጥዮ። ሕዚ ግን ንእሽተይ ምዝሓል ነገር ይረአ ኣሎ። ሓቂ ይቃለሱ ኣለዉ እዮም፣ ግን ክዘሓል የብሉ። ሓያል ፍሮንት እዩ ባይዘ። ኣብ ዲፕሎማሲ ስለ ዝሰዓርናዮም ኢና ኣብ ኩሉ እውን ንዕወት ዘለና። ማለት ብዋናነት እቲ ኩናት ሓይለ መልጢ እንድዩ፣ ብሓይሊ ኢኻ ትዋቃዕ። ዲፕሎማሲ እውን ኢምፖርታንት እዩ። ኣብቲ ፀላኢና ዝፈጥሮ ፅዕንቶ ብጣዕሚ ገዚፍ እዩ። ስለዚ ሕዚ እውን ተጠናኺሩ ክቕፅል ኣለዎ። ሕዚ ከዓ ያው ናይ ጥሜት ሓደጋ ኣንፀላልዩና ይርከብ። ስለዚ እቶም ተጋሩ ዲያስፖራ ኣብዚ ኣዕርዮም ክቃለሱ ኣለዎም። ብጣዕሚ ሓደገኛ እዩ። ማለት ኣብይ ዝሓስብ ዘሎ ከምቲ ቱርክን ኣርመን ኣጥምዮም ዝቐተልዎ ከምኡ ክቐትለና እዩ ዝሓስብ ዘሎ። ኣብ ኢዱ ክንወድቕ እዩ ዝሕሰብ ዘሎ። እቲ ናይ ፌደራል መንግስቲ ዝሓስቦ ዘሎ፣ እቶም ውግእ ዝኸፈቱልና ኩሎም ሓይልታት ዝሓስቡ ዘለዉ ብጥሜት ክንረግፍ እዩ። ስለዚ እዚ ከይኾን ብጣዕሚ ክንጥንቀቕ ኣለና። ምክንያቱ ነቲ ዝዋጋእ ዘሎ ሓውና እውን ይፀልዎ እዩ፣ ነቲ ህዝብና እውን ይፀልዎ እዩ። ባይ ዘ ወይ ኣብ ከተማታት ንሪኦ ዘለና ናይ ዋጋ ወሰኽ ብጣዕሚ ሓደገኛ እዩ። ዳርጋ ኩናት እዩ ተኸፊቱ ዘሎ። 350 ዝነበረ 1600 ዝሽየጦ ብጣዕሚ መነወሪ እዩ። ብጣዕሚ ሓደገኛ እዩ። ስለዚ ህዝቢ ብፍላይ እቶም ነጋዶ ክሓስብሉ እየ በዚ መንገዲ እዚ ክገልፅ ዝደሊ። እቲ ዲያስፖራ ግን ብደንብ ክቃለስ፣ እቲ ተጀሚሩ ዘሎ ናይ ምዕራባውያን ናይ ኣውሮፓ ሕብረት ኢንዲፐንደንት ዝኾነ ናይ ኢትዮጵያ መንግስቲ ፍቓድ ከይሓተቱ ዝመፅሉ ናይ ረድኤት ዕድል ተጠናኺሩ ዝቕፅለሉ ኩነታት ክንፈጥር ኣለና ዝብል እምነት ኣለኒ። ኣብ መወዳእታ ያው ንህዝቢ ትግራይ ከመስግን ይደሊ። ብጣዕሚ ኣዝዩ ጠንካራ ህዝቢ እዩ። ሕዚ እውን ግን ኣብ መሰሉ ክቃለስ ኣለዎ ኢለ ዝኣምን። ሕዚ ምቅላስ የድሊ፣ ንቃለሰሉ ግዜ እዩ። ክዕረ ዝግብኦ ነገር ሕዚ ኢና ነዕሪ። ደሓር ምስ ተበላሸወ ከም ህዝቢ ከይንሓዝን ክዕረ ዝግብኦ ነገር ካብዚ ክንዓርግ፣ ብፍላይ ፖለቲካሊ ድልየትና ግልፂ ክኸውን ኣሎ። ግልፂ ክገብር ዝግብኦ ኣካል ግልፂ ክገብር ኣሎ። ኣብ ኢትዮጵያ ክፀንሕ ዝብል ኣካል ተሃልዩ ዛትስ ራይቱ እዩ፣ መሰሉ እዩ። ኣብ ኢትዮጵያ ክፀንሑ ኢሉ ጉትጉት ማለት፣ ኣይ ሃገር ንኾን ዝብል ከዓ ከምኡ ኢሉ ዝጉስጉሰሉ ማለት። ስለዚ ኣብዚ ህዝቢ ትግራይ ክፍትሽ፣ ፖለቲካሊ ንኩሎም ፖለቲካ ዓይነታት ክፍትሾም ዝብል እምነት ኣለኒ። ያው ክብረት ይሃበለይ። ተጋዳላይ ሓያል ጎደፋይ፣ ካብ ዘለካ ዝተፃበበ ሰዓት ዝመሰለ ፅቡቅ ግዜ ስለ ዝሃብካኒ ብሽመይን ብሽም ተኸታተልቲ ትግራይ ሚድያ ሃውስን ኣዝየ ዘመስግን። ክብረት ይሃበለይ። ብቐፃሊ ካልኦት ኣጀንዳታት ክመፅኦም፣ ጉዳይ ሪፈረንደም እውን ኣየልዓልናዮን። ሕዚ ምዝሕሓላት ኣሎ፣ ብቐፃሊ እንታይ ዓይነት ውሳነታት እዮም ዝመፁ ዘለዉ ዝብል ካብቲ መንግስቲ እውን ዝህልዉ ጉዳያት ክርኢና፣ ናይቲ ሕብረተሰብ እውን ዝህልዉ ከምዚ ኢልካ ነገራት ምቅያሮም ኣይተርፍን። ስለዚ ኣብኣቶም ሓደሽቲ ዛዕባታት እንትመፁ እውን ተመሊስና ተራኺብና ከምዚ ፃንሒት ክንገብር ኢና። ሎማዓንቲ ኣዝየ ዘመስግን። ክብረት ይሃበለይ። እምበኣርከስ ዝኸበርኩም ተኸታተልትና፣ ሎማዓንቲ ኣዳሊና የነበርና መደብ እዚ ይመስል ነይሩ። ነዚ ቀረፃ ክነዳሉ ፍቓዱ ዝሃበና ድማ ሆቴል ሆምላንድ መቐለ ኣዚና ኢና ነመስግን፣ ብሽምኩም ነመስግን። ብቐፃሊ ብኻሊእ ጋሻ ብኻሊእ ዛዕባ ክንራኸብ ኢና። ስጋብ ሽዑ።